ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓኒ እግዚአብሔር ይመስገን። ንስኻትኩም እውን ኣብዘዝ ዘለኹም ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ቀብለኩም ሰመይ ምክትታል። ኣብ ሓንቲ ካብ ኣዲስ ኣበባ ውፅእ ኢላ ትርከብ ናይ ገጠር ከተማ እየ ዝተወለድኩ። ገዛና ፍቕሪ ዝዓሰላ እያ ዝነበረት። ኣብ ዝተወሰነ ብርኪ ዕድመ ምስ በፃሕኩ ግና ወለደይ ስምምዕ ሰኣኑ ናይ ቦይ ፀባይ ካብ ዕለት ናብ ዕለት እንዳተቀየረ መፀ። ካብኡ ሓሊፉ ድማ ኣብ ልዕሊ ደይ ካልእ ሰበይቲ ክድርበላ ወሰነ። ገዛና ዝነበሮ ፍቕርን ሰላምን ሰኣነ። ኣቦይ ኣብ ልዕሊ ደይ ካልእ ሰበይቲ ብምድራቡ ተፋትሑ። ኣነን ኣናእሽተን ኣሕዋተይ ምስ ኣደይ ኣብ ገዛ ገዲፉ ምስ ካልእ ሰበይቲ ሓዳር ጀመረ። ብድሕሪ ኣቦይ ናብራ እንዳኸበደ መፀ። ኣደይ ተፀገመት። ኣነ በኽሪ ስለ ዝኾንኩ ዝኾነ ስራሕ እንዳሰራሕኩ ክሕግዛ ሓሰብኩ። ሓንቲ ብዕድመ ትበልፀኒ ኣዲስ ኣበባ እትነብር ሊና ዝተባሃለት መሓዛይ ስልክ ደዊለ እቲ ኩነታት ተረዲኣ ክትሕግዘኒ ሓታ ኣዲስ ኣበባ ክመፅን ንሳ ድማ ክትቀበለንን ተነግረኒ። በዚ ዝተለዓለ ድማ ንማንም ሰብ ከይነገርኩ ናብ ኣዲስ ኣበባ ምራሕኩ። ምስ መሓዛይ እናተቐመጥኩ ኣብ ሓደ እንዳሻሃይ ይሰርሕ። እቲ ዝረኽቦ ዝነበርኩ ገንዘብ ግና ብጣዕሚ ውሑድ ካብ ምዃኑ ዝተለዓለ ንስድራይ ክሕግዝ ዘኽእል ዓቕሚ ነበረንን። ሊና ግና እኹል ገንዘብ እያ ትረክብ ዝነበረት። ገዝኣ ሙሉእ እዩ፣ ብገንዘብ ኣይትፅገምን። እንታይ ከም እትሰርሕ እኳ ምግማት ኣይከኣልኩ። እንታይ እናሰራሕኺ ኢኺ ናብራ ተተኣኻኽል እዮ ዘሊ ክበልክዋ። ሊና ግና ምሽጥር ስርሓ ክትዛረበኒ መረፀትን። ሏም ሓፍተይ ብዛዕባ ስርሓይ እንታይነት እኳ ምፍላጡ ኣየግድሰትን ትብለኒ። ኣነ ግና ብዛዕባኣ ክፈልጥ ደልዩ ዘይኮንኩስ ክተማኽረኒ ስለ ዝደለኹ እየ ዝሓተትክዋ። ብዛዕባ ስርሓ ክትዛረበኒ ደፋፋእኽዋ። ንሳ ግና ንገንዘብ ዝነበረኒ ድሌት ስለ ዘስተቀለት ኣይ እንድሕር ብዛዕባ ስርሓይ ተዛሪበኪ ዘይክትመርፂ እዮ ትኽእል እየ ክብማል ቀሲሉ ክርድአኒ ትፅዕር። ኣመና ገንዘብ ዘድልየኒ ሰዓት ስለ ዝነበረ ናተይን ናይ ስድራይን ሂወት ንምድሓን ዝኸውን ዓይነት ስራሕ ከምዘይነዕቕን ከምዘይመርፅን ይዛረባ። ኣነ ዝሰርሖ ስራሕ ነፍሰይ ምሻጥ እዩ በለትኒ። ኣብ ሆቴል ልዑል ገንዘብ ምስ ዝኸፍልዋ ሃፋትም ከም እተድቅስ ትነግረኒ። ግና ልዋሚ ከመይ ኺ ክሳብ ሕዚ ጀመርክን ግዲ ኢላ ናባይ ሕቶ ቅረበትለይ። እንታይ ክትብል ከም ዝደለየ ተይተረድአንን ማለተይ ድንግል ዲኺ ኢላ ግልፂ ጌራ ትሓተኒ። ርእሰይ ብምንቕናቕ ኣወንታዊ መልሰይ ሓብክዋ። እወይ ልዋሚ ተዓዲልኪ ኢላ ተላዒላ ትሓቕፈኒ። ብተፈጥሮይ ምድነቓ ኣተሓሳሲቡኒ። ሊና ኣብቲ ትኸዱ ሆቴል ገንዘብ ንምርካብ ንርኹባትን ሓፋትምን ነብሳ ብምሻጥ ከም ዝኾነ ተረድአኒ። ሊና ናብቲ ሆቴል ንሳት ትኸደሉ ክዳውንቲ ጌረ ሒዛትኒ ትኸይድ። ንዝረአዩኒ ሰባት ጓል ገጠር ዘይኮንኩስ ሓንቲ ኣብ ድቕድቕ ከተማ ብሕንቃቐ ዝዓበየት ኣዝያ ውቅብትን ምልክዕትን መሰልኩ። ካብ ሊና ተዋሒሰ ዝተኸደንክዎን ክዳን ንማንም ሰብ ሪኡ ጓል ከተማ እዩ ዝሓስበኒ። እንታይን ከመይን ከም ዝገብርን ብናይ ሊና ሓገዝ ምኽርን ይጓዓዝ። ሊና ኣብቲ ሆቴል ምስ ከመይ ዓይነት ወዲ ክቀራረብ ከም ዘለንን ንመን ሕራይ ከም ዝብልን እናመፀት ሕሹኽ ትብለኒ። ሓንደበት ሓደ ብዕድሚኡ ድፍእ ዘበለ ሓፍታም ሰብኣይ ምስኡ ኮፍ ኢለ ክሰቲ ማዓደትኒ። ኣነን ሊናን መስተ ሒዝና ኮፍ በልና ኣብቲ ሆቴል ኮፍ መበል ደኣ እምበር ክሰቲ ሓሲበዮ ይኮንኩን። እቲ መስተ ኣዚሰዮ ዝነበርኩ ምክንያቱ ቅድሚኡ ናይ መስተ ልምዲ ይነበረንን። እቲ ሓፍታም ሰብኣይ ብደጊኹ ውቅብትን ገና ዘይተዳሕሰስኪ ቅርሲ ክትመስሊ ብምባል ምሳይ መስተ ክሰትን ፍቕራዊ ፀዋታ ክጅምረን ደልየ። እቲ ኩነታት ንዓይ ኣዝየ ሰከፈኒ። ሓንደበት ካብቲ ዝነበርክዎ ተላዒለ ኣይ ይትረፈኒ ገዛይ ክኸይድ እየ ኢለ ሓዲገዮ ተላዓልኩ። ሊና መሓዛይ እቲ ዝነበርክዎ እድል ከየምልጠኒ ብምባል ንበይነይ ኣግሊሳ ትመኽረኒ። እቲ ሽማግለ ሰብኣይ ኣዝዩ ሃፍታም እዩ ዝነበረ። ኣብቲ ቦታ ክፀንሕ ግን ኣይከኣልኩን። ነገር ጓል ገጠር ኮይኑዋ እዩ። ቅድሚ ሕዚ ምንም ወዲ ስለ ዘይትፈልጥ እያ። ስለዚ
ካልእ ግዜ ክትመፀካ ሕዚ ግን ገዛ ክትዕርፍ ትኸይደላ ኢላ ገላገለትኒ። እቲ ሃፍታም ሰብኣይ ግና በሊ ንታክሲ ክኾነ ኪሉ ብዙሕ ገንዘብ ክቕበሉ ይሓተኒ። ገንዘብ ኣየድልይንን ኣለኒ እዩ ክብል መለስኩሉ። እንተሊና መሓዛይ ግና የቕኒ ሌላ ክቕበሎ ገበረት። ገንዘብ ንምቕባል ዝነበረኒ ኣማራፂ ንሱ ዝነበረ። በቲ ዝተቐበልክዎ ገንዘብ ተስፋ ክገብር ከኣልኩ ካብቲ ዕለት ጀሚረ ናፍቲ ሆቴል ብመደብ ምኻድ ጀመርኩ። ሊና እውን እቲ ስራሕ ኣዝዩ ከቢድ ትዕግስትን ጥበብን ዝሓትት ምዃኑ ተረድአኒ። ናይ መስተዓቕሚ ክህልወንን ጓልነተይ ተጠቒመ ገንዘብ ኣውዳት ከም ማግኔት ከስሕቦ ከም ዘለኒ ትመኽረኒ። ንገንዘብ ዝነበረኒ ድሌት ልዑል ስለ ዝነበረ ልቢ ለሰማዕኽዋ። እቲ ሽማግለ ሰብኣይ ጾታይ ክጥቀመለይ ከም ዝደልየን ንዓይኒ ምርካብ ኣዝዩ ትፅቢት ገበረ። ሊና ግና ድንግልናይን መልክዐይን ተጠቒመ ናባይ ክሰልል ብምግባር ሎሚ ፅባሕ እንዳበልኩ ሃፍትን ገንዘቡን ክጥቀመሉ ብዝግባእ ትምዕደኒ። ሊና ኣለዉ ዝተባሃሉ ኣልባሳታ እናውፀት እዚኣ ፈትያ እዚኣ ተጠዕመልክ እንዳበለት ምሳይ ዝኸድን ጫማን ክዳንን ኣብ ሓፂር እዋን ምስ ቅርፂ ነብሰይ ዝሰማማዕ ኣከዳድና ክፈልጥን ክግንዘብን ኣኽእለትን። ሊና ኣብቲ ሆቴል እንዳኸደት መስተሒዛ ኮፍ ብምባል ናብኡ ዝመፁ ሓፋትን ምስኣ ርክብ ንምፍፀም ድሌት ክህልዎም ትገብር። በቃ ነብሳ እናተዋገየት ብእትረኽቦ ገንዘብ እያ ትናበር። ኣነ እውን እቲ ስራሕ ከም ዋዛ ይረኣኽዎን ምስ ነብሰይ ዘተኹ ዕላማይ ገንዘብ ምርካብ ክሳብ ዝኾነ ናብቲ ስራሕ ኣተኹ። በብግዚኡ ብርክት ዝበለ ገንዘብ ዝህበኒ እቲ ሃፍታም ሰብኣይ ንፆታዊ ርክብ ዝረኸበኒ ሎሚ እንተዘይኮነ እናበለ ይሽግረኒ። ኣነ ግና ድንግል ምዃነ የረዳእኽዎ ኣዝዩ ተደነቐ። ንዓይ ግና ብዙሕ ኣይገረመኒ። ምኽንያቱ ቁመተይን ሰውነተይን ደኣ እምበር ገና ጓል 18 ዓመት እየ ዝነበርኩ። ከም ቃሕተይ ገንዘብ ይህበኒ ስለ ዝነበረ ዝተወሰነ ገንዘብ ተቐቢለ ሕራይ ክብሎ ወሰንኩ። እዚ ውሳነይ ድማ ንሊና ኣካፈልክዋ። ሊና ግና ገና ዕሽነት ከም ዝነበረኒ ትነግረኒ። እቲ ዕድል ካልእ ግዜ ከም ዘይረኽቦን ዝኾነ ጉዳይ ደልየዮ እንዳበልኩ ገንዘብን ዓርሰይን ዝቕይረሉ ገንዘብ ክቕበሎ ትልምነኒ። ሓደ መዓልቲ ቅድሚ ርክብና ሓደ ሕቶ ቅረበኩሉ። ወለደይ 1 ሚልዮን ዝኣክል ዕዳ ከም ዝነበሮምን እቲ ገንዘብ ድማ ኣብ መምለሲኡ እዋን ስለ ዝኣኸለ ናይ ግድን ድንግልናይ ዝህቦ ሰብ እዚ ዝሽፍነለይ ይበልክዎ። እቲ ሽማግለ ሃፍታም ሰብኣይ ቁፅሪ እቲ ዝፀዋዕኽዎ ገንዘብ ምንም ከይመሰሎ ቼክ ፅሒፉ ሃበኒ። ናብቲ ህይወት ካብ ዝኣቱ ምዝ ሽማግለ ሰብኣይ ዝነበረኒ ጉዕዞ ከይቋረፅኩ ቀፀልክዎ። ሊና ግና እቲ ቅርሺ ቅድሚ ርክብ እንድሕር ተቐቢለዮ ብቐሊሉ እቲ ድንግልናይ ከይረክቦን ንኡና ምኽነኹ ድማ ካልእ ሃፍታም ተላለይ ትብለኒ። ብጣዕሚ ዝገርም በብግዚኡ ዝሃበኒ ገንዘብ እንተዝሕሰብ ኣሸንኳይዶ ካብ ሓደ ዘይፈልጠካ ተራ ሰብኣይ ካብ ወሳኒ ሰበዩ እትብሎ ዝርከበ ይነበረን። ዝኾነ ሊና ብዘይትፈልጦ ድሕሪ ሰሙን ድንግልናይ ክህቦ ተሰማማዕኹ። ንፅባሒቱ ግና ሊና ናብ ከይደዮ ዘይፈልጥ ካልእ ሆቴል ሂዛትኒ ኸደት። ክልቴና ኣብ ሓደ ኮፍ ኢልና ክንሰተን ሰና ንግሆ ተላዒለ ግና ነፍሰይ ምስ ሊና ኣብ ገዛ ብሓባር ደቂስና ረኸብክዋ። ምእማን ኣይከኣልኩን። ኣብ ከባቢ ማሕፀነይ ዝኾነ ስምዒት ይስምዐኒ ነበረ። ሰውነተይ ክሞትሮ ኣይኮነን። ፀላዕኽዎ ግና ንሊናን ትነግራ ግና ንርክብ ዘለኒ ድሌት ልዑል ስለ ዝኾነ ማሕፀንኪ ዝፈጠሩ ራሕሲ እዩ ትብለኒ። ግና ድማ ምንም ክብል ኣይከኣልኩን። ካፍትን ኢለ ኣብ ባንኪ ዝኣከብክዎ ብርክት ዝበለ ገንዘብ ዋላ እንተሃለወኒ እቲ ምሽጥር እዚ ኩሉ ሃፍታም ዝኾነ ሽማግለ ሰብኣይ ግና ቅድሚ ምስ ካልእ ወዲ ርክብ ምግባሪ ድንግልናይ ክህቦ ኣፍታ ድሮ ቆፀራ መዓልትና ደወልኩሉ። ሊና ብዘይትፈልጦ ናብ ካልእ ሆቴል ብምኻድ ክንሰተን ሰና ብዕድመ ዋላ ኣይመጠነኒ። ነዚ ብገንዘብ ዘንበሽበሸኒ ሰብኣይ ግና ክኽሕዶ ይመረፅኩን። ብመስተ ተታሒዝና ናብ መደቀሲ ኣተና። ሽማግለ ሰብኣይ ነፍሰይ ከም ቃሕትኡ ገበራ። ሓደ ግዜ ርክብ ምስ ፈፀመለይ ንኻልኣይ ዙር እንዳተደለናን ከለና ግና ብስምዒትን ብስኽራን ብዝተሓዋወሰ መንፈስ ኣበይሎ ደኣ ድንግልና ኺብለኒ። ኣነ ግና ኣብ ህይወተይ ዝዝክሮን ዝፈፀምክዎን ርክብ ኣይነበረን። ቀደሙ ካብ ሸርሙጣ ከመይላ ድንግል ትርከብ መታለሊት። እተን ዝሃብኩ ገንዘብ ኩለን ምለስ እየን። እንተዘይኮይኑ ህይወትኪ ኣብ ሓደጋ ይሉ ብምፍርራሕ ገዲፉ ንኸደ። ንሊና ብምኻድ
እትዘጋጠመኒ ከነግራ ወሰንኩ ዲና ግና ኣብ ገዝኣይ ነበረትን ሓደ መልእኽቲ ዝሓዘለ ደብዳቤ ብጣዕሚ ብዙሕ ቅርሽን ኣብቲ ጠረጴዛ ፀንሐኒ ልዋም ኣዝየ ዝፈትወክን ዝግደሰልክን መሓዛይ ብዛዕባቲ ኣብ ልዕሊ ዝገበርክዎ ውሳነ ኣመና የቕሬታ ግና ምእንተ ንዓኺ ክብል ዝፈፀምክዎ እዩ ምክንያቱ ሓደ ሃፍታም ድንግልና ክረኸቦ ይረኸቦ ንዓኺ ዘምፆ ትርጉም የለን ንግዚኡ ናይ ስምዒት ሓጎስ ፈፂሙ ገዲፉኪ ዝኸይድ ስለዚ እቲ ሓደ ምሸት ናብ ሓደ ሆቴል ሒዘክ ምስ ከድኩ ግና ሓደ ነገር ኣብ ልዕሊኺ ክኸውን ጌረየ ንሱ እውን ንሽንቲ ቤት ኢልክ ምስ ወፃኺ ዘደቅስ መድሓኒት ናፍቲ መስተኺ ጌረልኪ ብድሕሪኡ እቲ ምሳኺ ርክብ ክፍፅም ዝገበርክዎ ወዲ ድንግልና ክወሲዱ ሂወት ክዝቕይር ገንዘብ ገዲፉልክ እዩ ንሱ እውን ኣብ ጥቓኽ ተቐሚጦሎ ምንም ከም ዘይተፈጠረ ናብ ገዛ ሒዘክ ድማ ተመለስኩ ብድሕሪኡ እቲ ሽማግለ ሰብኣይ ክትረኽብዮ ከም ዝኸድክን ብድንግልኪ ክረኽበክ ከም ዘይከኣለን ፈሊጠየ ምክንያቱ እቲ ምሽጥር ኣነ እየ ገይረዮ ስለዚ ልዋመይ እቲ ገንዘብ ተጠቒምኪ ናብ ዝሓሸ ዓዲ ብምኻድ ሂወት ክቐይሪ እቲ ሽማግለ ሰብኣይ ሂወት ከየበላሽዎ ቀዲምክ ውፅኢ ኣነ ኣብ ሕማቅ ክትወድቂ ኣይደለኹኽን ይብል ነበረ እቲ ደብዳቤ ብጣዕሚ ዘተሓሳስበኒ ነገር እዩ ነይሩ ነብሰይ ማሓዘይ ክትሸጠለይ ከም ምርኣይ ንላዕሊ ዘሕዝን ነገር የለን ይኹን እምበር ብዛዕባ እዚ ክሓስብ ግዜ ነበረንን እቲ ገንዘቡ ንድንግልናይ ክብል ዘፍስስ ዝነበረ ሽማግለ ሰብኣይ ከይረኽበኒ ንደገ ምኻድ ወሰንኩ ኣብ ሂወተይ ብዙሕ ነገር ረኣኹ ንገንዘብ ክብል ዝኽፈል መስዋዕቲ ኣዝዩ ከቢድ እዩ እቲ ኩሉ ገንዘብ ግና ኣብ ገጠር ብምዕባይ ምርካብ ምኽኣልኩን እቲ ሽማግለ ሓፍታም ሰብኣይ ግና ከተዓላልሸኒ ጀመረ እኹል ገንዘብ ስለ ዝነበረኒ ናብ ዱባይ ከድኩ ዱባይ ንዓይ ከም ኣዲስ ኣበባ ኣይኮነትን ሕማቕን ፅቡቕን ኣሕሊፈ ሂወት ንዓይ ኣዝያ ቀላል ነበረት ምክንያቱ ዕርክነት ፍቕሪ ዘይኮነስ ገንዘብ ንምርካብ ዝነበረ ዕላማይ ሰብኣያ ገዲፍዋ ዝኸደደይ ምስ ደቃ ብናብራ ክትሕሰ ይፈቐድኩን እቲ ዝረኽቦ ገንዘብ ስለ ዝልእኸላ ኣዝያ ሓጉስቲ ኮነት ኣሕዋተይ እውን ብኣግባቡ የዓብያን ይመሓራን ሂወተይ ኣብ ሓደጋ ብምእታው ዝኸፈልክዎ መስዋዕቲ ዱባይ ከይደ ከም መዓራርዮ ክኣልኩ ኣደይ እውን ቀስ ብቐስ ገዛ ገዚአ ናብ ኣዲስ ኣበባ ክትኣቱ ገበርክዋ ዱባይ ዝረአዩና ወዳት ካብ ሓደ እንዳ ሰብ ተቆፂረ ዝሰርሕ ኣብ ሓደ እንዳ መስተ ተቆፂርኪ ካብ ሓፍታም ብትረኽብዮ ገንዘብ ሂወትክን ሂወት ስድራኽን ዘይትቕይሪ ዝብል ማዕዳይ መፀኒ ኣነ እውን ሓደ ግዜ ዝኣትኽዎ ሂወት ስለ ዝነበረ በብምሸቱ ንዝተፈላለዩ ሰባትን ኣወዳትን ምድቃስ ጀመርኩ ዓመታት ምስ ሰራሕኩ ግና ሓደ ሂወተይ ዝቕይር ወዲ ረኸብኩ ሮቤል ይዝበሃል ነብሰይ ሸይጠሉ ምስ ሓደርኩና ተላሊና ምፅባሒቱ ግና ሓዳር ይኹን ናብራ ከም ዘይብሉን ንዓይ ካብቲ ሂወት ኣውፅኡ ከም ብረኒ ሓተኒ ኣነ ግና ንምንታይ ካብ ንዓይ ኣመንዝራ ዓድኻ ኺድካ ጓል ገዛ መሪፅካ ዘይትምርዖ ይብሎ ንሱ ግና ንገንዘብ ክትብሊ ዝኸፈልክዮ መስዋዕቲ ደኣ እምበር ንውልፊ ዝገበርክዮ ከም ዘይኮነ ይርድአን እዩ ኣነ ድማ ባዕለይ ኣብቲ ቦታ የተረኺበ ስለዚ እቲ ኣመንዝራነት ንበይንኺ ዝወሃብ ስያመ ይኮነ እኳ ደኣስ ገሊና ንገንዘብ ክብል ዝገበርናዮ ገሊና ድማ ብድሌት ተራኺብና ኣለና እማን ብፍልይ ዝበለ ኣተሓሳስብኡ ኣመና ማረኸኒ ብዙሓት ከምኡ ዝበሉ ንሓዳር ይሓቱን እዮም ግና ሰብ ሓዳር ኮይኖም እየ ዝረኽቦም ሮቤል ግና ሹፌር ተቆፂሩ ስለ ዝሰርሕ ነበረ እታ ዘመላልሳ መዳም ተሸግሮ ስለ ዝነበረት ብስምዒት ተደፋፊኡ ከይፍፅመላ ይሰድቕ ነበረ ሓደ መዓልቲ ግና ርክብ ክፍፅም ደለየ ግና ኣዝዩ ስለ ዝፈረሐ ንዓኣ ገዲፉ ብቐጥታ ናፍቲ ኣነ ዝሰርሐሉ ሆቴል መፀ ብዓይኒ ድሕሪ ምጥምማት ቀሪቡ ብሓደ ክንሓድር ይሓተኒ ኣነ እውን ስርሐይ ስለ ዝኾነ ሕራይ በልክዎ ብኸምዚና ተላሊና ንዓይ ኣዝዩ ዘመስግነኒ ካብቲ ከጋጥመኒ ዝኽእል ፀገም ኣውፂኽኒ ኢኺ እዩ ዝብለኒ ገዛይ ሰሪሐ ከምብረኒ ዝኽእል ቅርሺ ስለ ዝዓከብኩ ዕድመይ ከይደፍዕን ሰውነተይ ከም ቆፅሊ ከይጥውልግን እቲ ሓሳብ ክቐበሎ ወሰንኩ ንሱ እውን ገዛ ይኹን መኪና ሰሪሑ ከም ዘጥረየ ይዛረበኒ ድሕሪ 10 ዓመት ናይ ዱባይ ፃኒሒት ምዚ ኣመንዝራ ኮይነ ዝረኸብክዎ ወዲ ብሓዳር ተፃመድና ኣዲስ ኣበባ እታ ጁባ ሓፋትን እናማዕደኹ ሃፍታም ዘሳድደላ ዝነበርኩ ከተማ ሕዚ ግን ወሊደ ኸቢደ
أبناتي زبلو حفتي تعامامينا ينبر له أزي أنا زحسبكو زي كونس هيوت بعلا كابزا أتخو فتنا النوتات نابت مبوق زمرحة النيو تمسكن